ኣነ ፍሉይ ሓይሊ ኢና ንሕና። ኣነ ክሰርሖ ደልየ ዝነበርኩ፣ ኣነ ምስኦም ኣይኮንኩን ክወርድ ደልየ። ኣነ ዕላማይ ዝነበረ ዝኾነ ሰብ ዘይፈልጦ፣ ራግ መሪሕነት፣ ዝለዓለ መሪሕነት ዝፈልጦ ስራሕ ኢና ንሰርሕ ነርና። ስጋብ ብስካይፕ ኮይና ክንራኸብ ወዲእና፣ ውዱእ እዩ ነይሩ እቲ ስራሕ። ኦኬ። ኣነ ማንም ሰብ ከይፈለጠኒ ኣነ ዝመርሖምን ኣነ ዝኣልዮምን፣ ሰርች ኣብ መሽም ጌርና፣ ኣብ ጎግል ጌርና፣ እንታይ ዓይነት ሰራዊት ክንሕዝ ኣለና፣ እንታይ ዓይነት ስርሒት ክንገብር ኣለና፣ ናይ 6 ወርሒ ዝኣክል መጽናዕቲ ኣነ ንክገብር ተዋሂብኒ ዕዮ ገዛይ። ዕዮ ገዛይ ወዲአ ኣነ። ኣነ እንታይ ጥራይ ዘለኹ፣ እቶም ዝህቡኒ ሰራዊት ከኣ እንታይ ዓይነት ሰብ ምዃኖም ኣነ ክመርጽ። ድሕሪ እዚ ናይ 1 ሚልዮን ዶላር ካሽ ገንዘብ ንዓና ከም ዘድልየና። እዚ ኸኣ ንዓና ዝምውለና፣ ንዓና ዘመሓድረና ሓደ ኣካል መራሒ ኣብ ላዕሊ ክትገብሩልና ከም ዘለኩም። ድሕሪ እዚ ንሕና 10 ሰባት ንኤርትራ ናጻ ንምውጻእ እኹላት ምዃንና ሓቢረ። 10። ሰላም፣ ብመጀመርታ ሎምን ትማልን ንሓዋሩ ንቐጻሊ ኣብ ልበይ ትነብር ህዝበይ፣ ደገፍተይ፣ ሰላም ክብለኩም ፈቱ። ነዛ ሓጻር ቪድዮ ንኽሰርሕ መደረኸየይ፣ እዚ ዝኸይድ ዘሎ ኣብ ሶሻል ሚድያ ብቐዳም ኣብ ናይ ብርጌድ ንሓመዱ ሰሚናር ብምስታፈይ፣ ቁሩብ ከኣ መብርሂ ክህበልኩም። ቀጺለ እቶም ድኸውንን ደይከውንን ኣልዕል ኣቢልኩም ተጸልሙ። ኣነ እኮ ወላ ሓንቲ ከምዚ ቅጭጭ ኣይብለንን እዩ፣ ከምዚ ደይናተይ መሊሱ እዩ ደነድረኒ እምበር፣ ከምዚ ክደሃል ዳውን ክኸውን ደይሕሰብ እዩ። ፍሉጥ እዩ፣ ኣመጻጽኣ እዩ፣ ዋላስ ትፈልጡ ኢኹም። ካበይ ተበጊስኩም ከም ትገብሩ ዘለኹም ከኣ ስለ ዝነበርኩዎ ፈልጦ እየ። ግን ምስሉያት ኣይትኹኑ። በቃ ምስሉያት ኣይትኹኑ። ንምንታይ? ተበለጽቲ ኢኹም። ሓሰውቲ ኢኹም። እታ ውሽጥኹም ካሊእ እያ ትብል። ኣነ ግን ምስሉይ ሰብ ኣይኮንኩን። ኣብቲ ዝነበርኩዎ እዋን ከማን ኣሚነሉ ቅኑዕ ንሃገረይ ይገብረላ ኣለኹ ኢለ ብቕንዕና ልበይ ማለት እዩ። ከምዚ ከሲረ እምበር ኣይረባሕኩን። ከምዚ ረብሕኡ ምስ ጎደሎ ዶ ገለ ክትብሉ ከለኹም ብጣዕሚ እዩ ዝገርመኒ። እታ ረብሓይ፣ እታ ዝረኸብኩዋ ረብሓስ ረብሓኹም ትኹን እምበር ኣነ ንዓደይ ይገብረላ ኣለኹ ኢለ ከሲረ። ምስ ሰብ ተጻሊኤ፣ ህይወተይ ኣብሪስኪ እትየ፣ እንታይ ረኺበ? እንታይ ፋይዳ ረኺበ? ተገልቢጡ ከማንሲ ሃሳየይ ኮይኑ። ንሃገር እየ ደገልግል ዘለኹ እብል ነይረ፣ ግን ንውልቀ ሰባት ከገልግል ኮይኑ ጸኒሐ። ሃገር ናይ ውልቀ ሰባት ኮይና። ውልቀ ሰባት ድላዮም ዝገብሩልካ ዓዲ ኮይና። ኣነ እዚኣ ክነግረኩም ቃል ኣትየ። ምስሉይ ኣይኮንኩን፣ ካብ ልቢ እየ ኸኣ። ምስሉይ ሰብ ኣይኮንኩን። ሓንቲ ቃል ደኣ ትኸዋ ነይራ። ኣብቲ ጸልማት ተኣሲሮም ዘለዉ ኣትየ ምስ ረኣኽዎም፣ ሽዑ እየ ክፈልጥ ጀሚረ። ንዓይ ትምህርቲ እዩ፣ እቲ ምእሳሮም ንዓይ ብጣዕሚ ዓቢ ትምህርቲ እዩ። ንኽፈልጥ ገይሩኒ። እቲ ቤት ማእሰርትስ ሃገረይ ኣበየናይ ኩነታት ከም ዘላ ንኽፈልጥ ገይሩኒ። ዓይነይ ተዓሚቱ ዝነበረ ዓይነይ ነቒሑ እዩ። ነቶም ኣብኡ ተኣሲሮም ዘለዉ ሓንቲ ቃል ኣትየሎም። በቃ ወፅየስ ድምፂ ክኾነኩም ኢለ። ምስሉይ ሰብ ኣይኮንኩ፣ ካብ ልበይ ኸዓ ንዖም ከዓ ድምፂ ክኾነሎም ከዓ ወሲነ። ሓንቲ ዝበልኩዋ፣ ምስዚ ኩሉ ኣብቲ ዝሓለፈ ጉዕዞይ፣ ምስዚ ኩሉ መንእሰይ ኣቦታት ኣዴታት ዝተቃየምኩዎ፣ ብዝገብሮ ነበርኩ ደቆጥዐኩም፣ ብልበይ ይቕሬታ እብለኩም እቶም ዝተቆጣዕኹም። ሓንቲ ግን ኣላትና፣ ኣነ ካብዚ ሕጂ ሰዓት ምስ ዝኾነ ኤርትራዊ ክጻወት መብቲ ኣለኒ። ኣብ ዓደይ ፍትሒ ደሊ ኣለኹ። ህዝበይ ብሕጊ ብቕዋም መራሕ ህዝበይ ይርሃዎ ዝብል ዝኾነ ኤርትራዊ እንተ ዓዲምኒ እቲ ዓቕመይ ከበርክተሉ ኣብታ ዳሱ ክኸይድ እየ። ከማይ እታ ውሳኔ ናተይ። ናይ ዝኾነ ውድብ ጸግዒ ኣይኮንኩን። ኣነ ናይ ህዝቢ እየ። ኣብ ጎኒ ሓቂ ደው ክብል እየ። ካልእ ኸኣ እታ ዝገረመትንስ ን25 ዓመት ጽልኢ ዝተማሃርናሉ ወያነ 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 ዝተባሃልናሉ ዕድመ ሰለስተ ጎበዝ ዝመንጠለ ስውኣትና ኣዴታትና ሞት ሕጹይ ኮይንወን ዘሎ ከይተነገራ ህወሓትን ህግደፍን ከማን መዓት ደም ኣፍሲሶም ነታ ስልጣኖም ክብሉ ወላ ሓንቲ ጽምዶ ኢሎም መርድእ ኣዴታትና ከይተነገራ ጓይላ ዝገበሩሲ ኣነ ምስ ኣሕዋተይ ተጻሚደስ እንታይ እዩ ትሽግርኩም? ቅንዕና ተሃሊካ ስውኣትና ንገረና፣ ኣዴታትና ከብደን ሓቒፈን ኣለዋ ዘይትብል ኣነ ልዕሊ ምስ ኣሕዋተይ ተጻሚደ። ስለዚ በጃኹም ምስሉያት ኣይንኹን፣ ምስሉያት ኣይንኹን። ነዛ ሓጻር ህይወትና ትብዕ ኢልካ ተዛረበላ። ሓንቲ ትርጉም የብሉን፣ ይኣክል በል። ስለዚ ብሩህ ቅነ ብሰፊሕ ክመጸኩም እየ። ንግዚኡ ግን እዚኣ ስለ ነቲ ሆሆ መዐገሲ ነቲ ዝኸይድ ዘሎ ሳክት ጨብረቕረቕ ንኽብሪ ነቶም ደገፍተይ እቶም ቁኑዓት ከ ኣለዉ። ሓቂ ኣብዚ ግዜኣ ሓሶት እንድያ። ወላ ሓንቲ ሒዘሎም እየ ነቶም ቁኑዓት። ነቶም ተበለጽቲ ግን ተበለጽቲ ትኹኑ። ስቕ በሉ። እቲ ሓቂ ተደሊኹም ስውኣትና ኣሕዋትና ኣርድኣና ኢልካ ዓው ኢልካ ይኣክል በል እምበር ኣነ ደኣ እሞ ምስ ኣሕዋተይ ብርጌድ ንሓመዱ ከይደ ሃይናይ ኣቦኻ ኢሎምለይ ደኣ ከይድና ተተጻመድናስ ወላ ሓንቲ ኣየኽፍእን እዩ ንምባል እዩ። እቲ ህይወት ዝኸፈለ ከማን ብዘይ ገለ ነገር ጽምዶ ንግበር ኢሎም እናተጻመዱሲ ኣነ ምስ ኣሕዋተይ ክጻመድ ሽግር የብሉ፣ ጸገም የብሉ። ይቕረ ይቕረ ተባሂልና ተዋሒጥናስ ኣብ ሓደ ተኣኪብና ኣብ ሓደ ዳስ ንዓስለሉ እዋን ከኣ ሓጺር እዋን እዩ፣ ነዊሕ ኣይክኸውን እዩ። ኣብ ሓደ ዳስ ኩላህና ዓሲልና መንእሰያት ብቅዱስ ሓሳብ እሂን ምሂን ኢልና ዋላ ዝተፈላለየ ሓሳብ እሃልወና ንረዳድኣሉስ ነዊሕ እዋን ኣይክኸውን እዩ። በቃ ሰላም ቅነ። ኣብ ካልእ ብሰፊሕ ስጋዕ ዝመጸኩም ሰሰናዩ።